ሰላም ክቡራትን ክቡራንን ተኸታተልትና፣ ንሎሚ ኣብዛ መደብ እዚኣ ካብ ሕቶታት ፍቕርን ማሕበራዊ ህይወትን ብምውጻእ፣ ምስ ህቡብን ውሩይን ተጓሳጣይ ማይክ ታይሰን ዘላሊ ትሕዝቶ ኢና ሒዝናልኩም ቀሪብና ዘለና። ኣብ እዋኑን ኣብ መኸተ ጉስጢ ዝከታተል ዝነበረ ሰብን ንማይክ ታይሰን ዘይፈልጥ ዳርጋ የለን። ሎሚ ንታሪኽ ህይወት ማይክ ታይሰን ዘላሊ ጽሑፍ መርበብ ሓበሬታ ተወኪስና ካብ ዝረኸብናዮ ተርጒምና ከነቕርበልኩም። ምክትታልኩም ዝዕድም ኤፍረም ግደ። ሃየ ንኺድ ምስ ታሪኽ ህይወት ማይክ ታይሰን። ካብ ወለዱ ዝተመጠወሉ ናይ ጥምቀት ስሙ ማይክል ጀራርድ ታይሰን እዩ። ኣብ ኣሜሪካ ይኹን ዓለም ግን ብማይክ ታይሰን እዩ ዝፍለጥ። እዚ ህቡብ ኣሜሪካዊ ፕሮፌሽናል ተጓሳጣይ ማለት ቦክሰር ኣብ 30 ሰነ 1966 ዓመተ ምህረት እዩ ኣብ ኒውዮርክ ኣሜሪካ ተወሊዱ። ሕጂ 55 ዓመት ገይሩ ኣሎ። ካብ 1985 ክሳብ 2005 ዓመተ ምህረት ን20 ዓመታት መመላእታ ከም ፕሮፌሽናል ቦክሰር ኮይኑ ሰሪሑ። እዚ ከም ሳጓ ብኣይረን ማይክ ዝፍለጥ ታይሰን ኣብ ግዜ ቁልዕነቱ እውን ተፈንጃሪ ቆልዓ ዝብል ሳጓ ነይርዎ እዩ። ሳጓታቱ ከም ዘመልክቶ ተጓናጻይ ምንባሩ እዩ። እዚ ዳሕራይ እውን እከይ ሰብ ናይዛ ፕላኔት ብዝብል ክፍለጥ ዝኸኣለ ታይሰን ኣብ ናይ ከቢድ ሚዛን መኸተ ጉስጢ እቲ ዝበለጸ ተባሂሉ እዩ ንገለ ዓመታት ዝእመነሉ ዝነበረ። ኣብ ግዜኡ ክሰዓር ዘይክእል እናተባህለ እውን ይንገረሉ ነይሩ እዩ። ብፍላይ ካብ 1987 ክሳብ 1990 ዓመተ ምህረት ኣብ ዝነበረ እዋን ኣብ 19 ፕሮፌሽናል ግጥማት ከይተሳዕረ ብምዝራር ጥራሕ እዩ ንመጋጥምቱ ዝስዕሮም ዝነበረ። ካብዘን 19 ግጥማት እተን 12 ኣብ ቀዳማይ ዙርያ ንመጋጥምቱ ብምዝራር ስዒርዎም። ኣብተን ሸውዓተ ድማ ኣብ ካልኣይን ሳልሳይን ዙርያታት ዘሪሩ ይዕወተሎም ነይሩ። ከምዚ ምዃኑ ግን ንማይክ ታይሰን ከም ዝሰክር እዩ ገይርዎ። እታ ቀዳመይቲ ቤልት ናይ ዓወቱ ኣብ መበል 20 ዓመቱ እዩ ዓቲርዋ። እዚ ድማ ዝነኣሰ ነዚ ዓወት እዚ ዝበቕዐ ክበሃል ኣኽኢልዎ ነይሩ። ብ-WBA፣ WBC ከምኡውን IBF ኣብ ዝፍለጥ ዓበይቲ ኣህጉራውያን ግጥማት መኸተ ጉስጢ ተዓዊቱ እዩ። እዚ ህቡብ ተጓሳጣይ እዚ ኣብ ውሱናትን ዝቑጸራን ግጥማት ጥራሕ እዩ ተሳዒሩ ዘሎ። ብዘይካ ንኣሽቱን ማእከሎትን ግጥማት ብጠቕላላ 58 ዓበይቲ ፕሮፌሽናል ግጥማት ከካይድ እንከሎ፣ ኣብተን 50 ካብኣተን ከኣ ተዓዊቱ እዩ ወጺኡ። ከም ዝፍለጥ፣ ኣብ ግጥማት መኸተ ጉስጢ ዝገጥም ተጓሳጣይ፣ ብፍላይ ድማ ኣብ ከቢድ ሚዛን ዝወዳደር ምስ ዝዕወት፣ ኣዝዩ ብዙሕ ጉንዖ ናይ ገንዘብ ይረክብ እዩ። ምስ ዝሰዓር እውን ደሓን ዝኾነ እቶት ኣይስእንን እዩ። መኸተ ጉስጢ ግን ከም ስሙ ብጉስጢ ንመጋጥምትኻ ትምክተሉ ስለ ዝኾነ፣ ብዙሕ ናይ ርእሲ፣ ገጽን ካልእ ኣካላትን መጉዳእቲ ስለ ዝወርደካ፣ ኣብ ዓመት ካብ ክልተ ወይ ሰለስተ ግዜ ንላዕሊ ክትገጥም ከቢድ እዩ። ብመጽናዕቲ ከም እተረጋገጸ እውን፣ ብዙሓት ተጓሰጥቲ ኣብ ግዜ ዕቤቶም እቲ ካብ መጋጥምቶም ዝወርዶም ዝነበረ ናይ ርእስን ገጽን ማህረምቲ ኣብ ርእሶምን መትንታቶምን ጸገም ከም ዝወርዶም እዩ። ተጓሳጣይ ምዃን እቲ ሓደ ብልጭኡ ኣብ ዝለዓለ ብርክን ተፈላጥነትን እንተበጺሕካ ብዙሕ ገንዘብ ኣታዊ ትረኽበሉ ምዃኑ እዩ። ማይክ ታይሰን እውን ከምቲ ህቡብነቱ ካብቲ ዘካይዶ ዝነበረ ግጥማትን መወዓውዒ ናይ ትካላትን ሚልዮናት ዶላራት ኣታዊ ረኺቡ እዩ። እንታይ እሞ፣ ገንዘብ ኣተሓሕዝኡ እንተዘይክኢልካሉ ኮንቱ እዩ ዝበሃል። ዳርጋ ካብ ብዙሕ ናይ ኣታዊኡ ኣባኺንዎ እዩ። ማይክ ታይሰን ካብ ንእስነቱ ኣትሒዙ ሕማቕ ጠባይ ዘለዎን ተባኣሳይን ብምንባሩ፣ ብዙሕ ግዜ ኣደዳ ማእሰርትን መቕጻዕትን ይኸውን ነይሩ እዩ። ኣብ 1992 ዓመተ ምህረት ንሓንቲ ጓል ኣንስተይቲ ብሓይሉ ስለ ዝዓመጻ፣ ን3 ዓመታት ኣብ ቤት ማሕቡስ ክቕየድ ተገዲዱ እዩ። ድሕሪ ማእሰርቱ፣ ካብ ዓውዲ መኸተ ጉስጢ እኳ እንተዘይተፈልየ፣ ሕማቕ ጠባዩ ግን ደድሕሪኡ ዝኸይድ ዝነበረ። እዚ ካብ ኩላቶም ተጓሰጥቲ ዓለምና ክሳብ ሕጂ እውን እንተኾነ ኣዝዩ ፍሉጥን ህቡብን ዘሎ ማይክ ታይሰን፣ ድሕሪ ማእሰርቱ ኣብ 1995 ከምኡውን 96 ተኸታታሊ ግጥማት ብምክያድ ዝነበሮ ናይ ክብሪ ቦትኡ ኣብ መኸተ ጉስጢ ክመልስ እኳ እንተኸኣለ፣ ኣብ ናይ 97 ዓመተ ምህረት ግጥሙ ግን ጉድ እዩ ገይሩ። እቲ መጋጥምቱ ዝነበረ ኢቫንደር ሆሊፊልድ ዝተባህለ ተጓሳጣይ ንማይክ ታይሰን ኣዝዩ ስለ ዝበርትዖ፣ ኣብ መወዳእታ ማይክ ታይሰን ንእዝኒ ናይ ሆሊፊልድ ብምንካስ ሕማቕ ታሪኽ ሰኒዱ። ዳርጋ ነታ እዝኑ ቆሪጽዋ እዩ ክበሃል ይከኣል። እቲ ጸወታ ድማ በቲ ኢቫንደር ሆሊፊልድ ኣቐዲሙ ኣመዝጊብዎ ዝነበረ ነጥቢ ዓወቱ ተረጋገጸ። እቲ ዝገርም ግን ኣብዛ ግጥም እዚኣ ማይክ ታይሰን 35 ሚልዮን ዶላር ክኽፈል እንከሎ፣ እቲ ዝተዓወተ ኢቫንደር ድማ 30 ሚልዮን ዶላር ተሸሊሙ። እዚ ዝኾነሉ ምኽንያት ማይክ ታይሰን ናብቲ ግጥም ክኣቱ እንተኾይኑ ጠለቡ ብዙሕ ስለ ዝኾነን ህዝቢ ዓለም ድማ ማይክ ታይሰን ክገጥም እንከሎ ኣዝዩ ክሪኦ ይብህጎ ስለ ዝነበረን እዩ። በዚ ድማ ዝያዳ ኢቫንደር 5 ሚልዮን ብላዕሊ ተኸፊሉ ማለት እዩ። እዛ ናይ 97 ምስ ኢቫንደር ሆሊፊልድ ዘካየዳ ግጥም መኸተ ጉስጥን ንኽልቲኣቶም ዝተዋህበ ክፍሊትን ዝለዓለ ክፍሊት ኣብቲ ዓውዲ ተባሂሉ እዩ ተመዝጊቡ ዘሎ። ብድሕርዛ ናይ ምምንጫት እዝኒ ግን ታይሰን ኣይቀደዎን። ማይክ ታይሰን ኣነ ዶ ሰዓር ካብ ዝብል ሕርቃንን ነቲ ናይ ኢቫንደር ሆሊፊልድ ህራማት ጉስጢ ክጻወሮ ስለ ዘይከኣለን እዩ ኣብ ምንካስ እዝኒ ኣትዩ። ኣብ ጸወታ ኩዕሶ እግሪ እውን ስዋረዝ ዝተባህለ ተጻዋታይ ኩዕሶ እግሪ ሕጂ ደኣ ገዲፍዎ እምበር እዝኒ ብምንካስ ፍሉጥ እዩ ነይሩ። ማይክ ታይሰን ድሕሪ ናይ 1997 ግጥማት ብዙሕ ኣይቀደዎን። ዋላ እኳ ኣብ ገለ ግጥማት መኸተ እንተተሳተፈ፣ ኣብቲ ኣዝዩ ወሳኒ ዝበሃልሲ ኣብ ዝገጠሞ ስዕረት ጥራሕ እዩ ኮይኑ። ኣብ 2002 ዓመተ ምህረት እውን ምስ ሌኖክስ ሉዊስ ዝተባህለ ተጓሳጣይ ከቢድ ሚዛን ገጢሙ ብኸቢድ ተሳዒሩ እዩ። እዚ ብብቕዓቱን ጸወትኡን ኣፍቃሪ መኸተ ጉስጢ ዓለምና ዝፈትዎ ዝነበረ ማይክ ታይሰን ኣብ ዝርዝር ናይ ዝበለጹ ተጓሰጥቲ ዓለምና ኣብ መበል 16 ተሰሪዑ ይርከብ። እንታይ እሞ ግናይ ኣመልን ረብሻን ስለ ዘለዎ ብብዙሓት ሰባት ተፈራሒ እዩ። ገጹን ትርኢቱን እውን ብሓቂ የፍርሕ እዩ። ከምቲ ዝጠቐስናዮ ማይክ ታይሰን ተባኣሳይን መዕገርገርን ገበን ንምፍጻም ድሕር ዘይብልን ሰብ እዩ። ጠንቅስ ድማ ዝዓበየሉ ከባቢ ገበን ብብዝሒ ዝፍጸመሉ ብምንባሩ ተጸሊሎ ዝብል እዩ። ኣብ ሻድሻይ ዓመቱ ኣዲኡ ብምሟታን ግቡእ ናይ ኣደን ፍቕርን ኣልያ ብዘይምርካቡ እውን ተወሳኺ ምኽንያት ክኸውን ይኽእል እዩ። ካብ ብንእስነቱ ኣትሒዙ ግን ብባእሲ ዝኽእሎ ኣይነበረን። መዛንኡን ካብኡ ዝዓብዩን ቆልዑ ብሰንኪ ረጒድ ድምጹን ገጹን ከባጭውሉ እንከለዉ ይጾሮ ኣይነበረን። ከም ውጽኢቱ ድማ ሓመድ ድፋጮም የስሕኖም ነበረ። ኣብ መወዳእትኡ ግን ዋላ ብንእስነቱ ኣብ ቤት ማሕቡስ እዩ ዝቕንን ዝሓድርን ዝነበረ። ንኣብነት ኣብ መበል 13 ዓመቱ ጥራሕ እንተርኢና 38 ግዜ ብሰንኪ ባእሲ ተኣሲሩ ኣሎ። ገሊኡ ውሑድ መዓልታት፣ ገሊኡ ድማ ሓንቲ መዓልቲ። ህይወት ኩትትንኡ ድማ ብኸምዚ እዩ ሓሊፉ። ማይክ ታይሰን ኣብ ናይ ማእከላይ ደረጃ ጁንየር እዩ ትምህርቱ ኣቋሪጹ። ወዲ 15 ዓመት ምስ ኮነ ግን ድልዱል ሰብነቱን ናይ ምጉሳጥ ዓቕሙን ዝረኣዩ ኣብ መኸተ ጉስጢ ዝነጥፉ ሰባት ከሰልጥንዎ ጀሚሮም። ብፍላይ ከኣ ሩኒ ዝተባህለ ኣሰልጣኒ። በዚ ድማ ህይወቱ ምስ መኸተ ጉስጢ ብምትሕሓዙን ቀስ ብቐስ ብቕዓቱ ጎሊሑ ክወጽእ ብምኽኣሉን ኣብ ዳሕራይ ህይወቱ ሓደ ካብ ዕዉታት ኣብ ግጥማት መኸተ ጉስጢ ክኸውን ኣኽኢልዎ እዩ። ወዲ 18 ዓመት መንእሰይ ምስ ኮነ ብወግዒ ፕሮፌሽናል ተጓሳጣይ ብምዃን ኣብ 1985 ዓመተ ምህረት ንፈለማ እዋን ዓወት ኣመዝጊቡ። ቀጺሉ ብተኸታታሊ ንገለ ዓመታት 28 ፕሮፌሽናል ግጥማት ኣካየደ። ብዘይካ ኣብተን ክልተ ኣብተን 26 ግጥማት ኣብ ዝበዝሓ ካብኣተን እውን ኣብ ቀዳማይ ዙርያ ንመጋጥምቱ ብምዝራር ዓወት ኣብ ርእሲ ዓወት ጸፍጸፎም። በዚ ድማ ንመላእ ኣፍቃሪ መኸተ ጉስጢ ዓለምና ሃህ ከብሎን ነዚ ዝደፍር ተጓሳጣይ ፍጹም የለን ኣብ ምባል ኣብጽሖን። ክምህ ዘይብል፣ ዘይጸዓት፣ ዘይምከት ተጓሳጣይ እናተባህለ ድማ ኣብ መላእ ናይ ዓለምና ማዕከናት ዜና ስሙ መዓልታዊ ዝርቋሕ ኮነ። ማይክ ታይሰን ድሕሪ ግጥማት መኸተ ጉስጢ ምግዳፉ ህይወቱ ኩሉ ብላሽ ምንባሩ ኣብ ሓንቲ ቃለ መጠይቕ ደርጒሕዎ እዩ። ኩሉ ዝገበርክዎ ኮንቱ እዩ ብምባል ንዝሓለፈ ናይ ምዕግርጋር ጠባዩ ነቒፉ። እዚ ሰለስተ ግዜ ዝተመርዓወን ክልተ ግዜ ዝተፈትሐን ተጓሳጣይ ካብ ሰለስቲአን ኣንስቱ ሸሞንተ ቆልዑ ክወልድ እንከሎ ሓንቲ ቆልዓ ግን ብሓደጋ ተጎዲኣቶ። እተን ቀዳሞት ክልተ ኣንስቱ ብሰንኪ ዘሎ ሕማቕ ባህርን ዝሙትን ከም ዝፈትሕኦ እየን ዝገልጻ። ብሓቂ ድማ ንሳተን እየን ፈቲሐንኦ። ማይክ ታይሰን ዕድመ እናወሰኸ ኣብ ዝኸደሉ ግዜ፣ ከምቲ ሳዕርን ልብን እናሓደረ ይበቁል ዝበሃል፣ ንሱ እውን ልቦና ከጥሪ ጀሚሩ። ኣብ ምርባሕ እንስሳታት ኣብቲ ፈለማ እዋን፣ ብድሕሪኡ ድማ ኣብ መወዓውዒ፣ ኣውራ ድማ ፊልምታት ኣብ ምስራሕ ይነጥፍ ኣሎ። ብፍላይ ተኸታታሊ ፊልምታት ኣብ ምስራሕ ብዙሕ ግዜ ከም እተጸምደ እዩ ዝግለጽ። ብኡ ድማ ህይወቱን ህይወት ቤተሰቡን ይመርሕ ኣሎ። እዚ ሕጂ 55 ዓመቱ ደፊኑ ዘሎ ማይክ ታይሰን። ክቡራትን ክቡራንን ተኸታተልትና፣ ናይ ሎሚ ኣብ ሓጺር ታሪኽ ህይወት ናይ ፍሉጥን ህቡቡን ኣህጉራዊ ተጓሳጣይ ማይክ ታይሰን ዝድህስስ ትሕዝቶና ኣብዚ ፈጺምናዮ ኣለና። ዝመጽእ ግዜ ብኻልእ ትሕዝቶ ክሳብ እንራኸብ በብዘለናዮ ሰላም ንኹላትና።